ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲነማ ሰመረ፣ ይስማዕ ኣሎ ድዩ? እስከ ሓደ ሓደ ጸሓፉለይ ኣብ ኮመንት። እስከ ከመይ ኣሎ? መጀመር ስጋብ ተኣቱ እስከኒ። ከመይ ኣሎ መስመር? ቸክ። ስማዕኩም ኣሎ ድዩ? እስከ ኮመንት ሓደ ሓደ ጸሓፉለይ። በዚ ክርእየኩም እየ። ሸር በሎ ኸዓ፣ ሸር፣ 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 ሸር። ሸር በሎ እታ ወዲ። እስከ ኣለኹም ዶ በዚ? እስከ ሓደ ሓደ ጸሓፉለይ። ድምፂ ስማዕ ኣሎ ድዩ? ሓደ ሓደ እስከ። ሓራይ ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ መዓልቲ ወግዒ ስፖርትና ድማ ብዛዕባ እዚ ቀዳም ሰንበት ዝነበረ ጸወታታት ኣውሮጳ ንድመጽእ ዘሎ ናይ ቀዳም ሰንበት ጸወታታት ማለት እዩ ዝምልከት እዩ። ብዛዕባ ናይ ቢንያም ከኣኒ ሓደ ሓደ ክንብል ኣብዚ ናይ ሎሚ ዓመት ዘካየዶ ጸወታታት ማለት እዩ። ብሽመይን ብሽም ተኸታተልቲ ሲነማ ሰመረ ድማ ብእምነት እንኳዕ ኣብ ደሓን መጻኻ ብሎ። ብእምነት። ተሰማዑ፣ ደሓን ጸናሕካ። ኦኬ፣ ናብቲ ሕቶታትና ክንሰግር። ኣብዚ ናይ ሎሚ ዓመት ፕሮፌሽናል ኤርትራዊ ተቐዳዳማይ ቢንያም ግርማይ ናይ 2023 ናይ ውድድር ዓመቱስ ከመይ ይግምገም? መጀመርታ ፕሮፌሽናል ተቐዳዳማይ ቢንያም ግርማይ ብፍላይ ከም ኤርትራውያን፣ ከም ኣፍሪቃውያን ከምዚ ፈጢርዎ ዘሎ ጽልዋ ከምዚ ብቐሊል ገለሲ ዝሕለፍ ኣይኮነን። ርኢናዮ ኢና ኣብ ቱር ዲ ፍራንስ ዋላ ነቲ ንደልዮ ናይ መድረኽ ዓወት ደኣ ኣየምጽእ እምበር ነፍሲ ወከፍ ውድድር ልዕልቶም ዝዕወቱ ነበሩ ክትብል ትኽእል ኢኻ። ሽሙ ክሳብ ክንደይ ይደጋገም ነይሩ። ከምዚ ብራንድ እዩ። ብልክዕ ከኣ ንሶም ይደልይዎ እዮም ነዚ ከምዚ ነገር። ምክንያቱ ኣብ ዝሓለፈ ግዜያት ኣፍሪቃ ኣብቲ ውድድር እቲ ክሳብ ክንድቲ ዕውቲ ኣይነበረትን ወይ እውን እቲ ምስሊ ናይ ኣፍሪቃ ኣብቲ ብሽክለታ ሲ ኣይተራእየን። ብፍሉይ ሎሚ ብኤርትራውያን ተቐዳደምቲ ካብ ግዜ ናብ ግዜ ዳንኤል፣ ወዲ ቅዱስ፣ ከምኡ ከምኡ እንዳበልና፣ ናትናኤል እንዳበልና፣ ሎሚ በቲ ዝደመቐ መንገዲ ድማ ቢንያም ኣብቲ ዝዓበየ ውድድራት ናይ ውድድር ናይ ቅድድም ብሽክለታ ናይ ዓለም ዋላ እቲ ክንጽበ ግደፎ፣ እቲ ምስታፍ እዩ ብርቂ ነገር ነይሩ ማለት እዩ፣ ኣገራሚ ነገር ነይሩ ወይ ሓደ ፍሉይ ነገር ነይሩ እቲ ዝሓለፈ ግዜ። ሎምስ ምስቶም ቤስት ዝበሃሉ ስፕሪንተርስ ሽሙ እናተጸውዐ ኣብቲ ጸወታ ክዕወት ግምት ተዋሂብዎ ብዓብዪ ሃንቀውታ ክንጽበዮ ሕልሚ እዩ። ሻለጋ ከምዚ ቀሊል ነገር ገለ ኣይኮነን። ስለዚ እዚ ዝኣክል ክብሪ ስለ ዝሃበና ንዕኡን ነቶም ኣብዚ ዘብጽሕዎ ወለዱ ብዓቢኡ ማለት ወለዱ ብፍላይ ቅድድም ብሽክለታ ክሳብ ክንደይ እቲ ጾር ወለዲ ይስከምዎ እቲ ቅርብ ኢሉ ነቲ ሞያ ዝፈልጦ ሰብ ይርድኦ እዩ። ብድሕሪኡ ድማ ክለባትን እቶም ዝምልከቶም ኣካላትን ብዓቢኻ ንቢንያም እቲ ክንድዚ ዝዓቢ ራእይ ገይሩ ክሳብ እዚ ደረጃ ዝኸይዱ ክንሕበን ዝገበረና ኣነ ብጣዕሚ ከመስግኖ ደሊ፣ ብዙሕ ከም ንጽበ ከዓ ክነግሮ ደሊ ማለት እዩ። ናይዚ ዓመት ውድድሩ ናይ ዓመት ዲና ሕጂ ኩሉ ግዜ እንታይ እዩ ኣብቲ ሓደ ውድድር ሓደ ሲዝን ምስ ሓለፈ እቲ ዝመጽእ ብብዙሕ መንገዲ ዓብዩ ክመጽእ እዩ ኢልካ ስለ ትጽበ ዝሓሸ ሪዛልት እንዳተጸበኻ እንዳተጸበኻ ኢኻ ትኸይድ። ንኣብነት ሎሚ ዓመት እንተ ደኣ ርኢና ኣብ 56 መዓልታት ዝተኻየደ ውድድር 8889 ኪሎ ሜተር ሸፊኑ ኣሎ። ንኣብነት ዓሚ ኣብ ቶታል ሲዝን ኣብ 56 መዓልቲ 9478 ኪሎ ሜተር ሸፊኑ ኣሎ፣ ሸፊኑ ነይሩ። ሕጂ ኣይ ቲንክ እዛ ሲዝን ኣብ ምውዳእ እያ። ናይ ክልተ ውድድር ገለ እዮም ዘለዉ ኣብቲ ስኬጁል ናቱ ከም ዝረኣኽዎ፣ እንተ ደኣ ገይርወን እተን ክልተ ውድድር፣ ክልተ ውድድር ብሕጂ ኣለዎ። ብድሕሪ ግን ሲዝን ኦፍ ክኾኑ እዮም ተቐዳደምቲ ብሽክለታ ማለት እዩ። ስለዚ እንታይ እዩ ናብቲ ቀንዲ ርእስና ንምእታው፣ ዋላ እቲ ናይ UCI ነጥቢ ዓሚ ኣዋህሊልዎ ዝወድአ እንተ ደኣ ርኢና 1990 ኣዋህሊሉ ቶታል ማለት እዩ። ኣብዚ ዓመት እዚ ስጋብ እዚ ሕጂ 745 ነጥቢ ኣዋህሊሉ ኣሎ። መበል 24 25 እንተዘይተጋጊ ከምኡ ኮይኑ እዩ ትራንክ ወዲእዎ ኣብ ዝሓለፈ ዓመት። ሕጂ ግን ኣብቲ 124 ገለ ኣሎ መስለኒ። ሶ እቲ ፍልልይ ኣሎ ማለት ብግልፂ ዝረአ ነገር እዩ። ዓሚ ዝነበሮ ዓቕምን ሎሚ ዓመትን ክትሪኦ ከለኻ ሓደ ፍልልይ ኣሎ። እቲ ዓሚ ዝነበሮ ኮንዲሽን የለን። ሓደ ቸክ ክገብር ነይረሲ 11 ፀወታታት ብዝተፈላለየ ምኽንያት ማለት እዩ፣ ብመውደቕቲ ደቋረፆ ድዩ ወይ ኣብቲ ውድድር ክሳተፍ ዝግብኦ ዘይተሳተፎ ድዩ ገለ፣ 11 ፀወታታት ካብቶም ክሳተፎም ዝግብኦም ሎሚ ዓመት ውፅኢት ከምፃሎም ኣይከኣለን ወይ ኣይተሳተፈን ወይ ኣይወድኦምን። ሕጂ እዚ ቀሊል ፅልዋ ኣይኮነን። ብፍላይ ከዓ እቲ መውደቕቲ ተደጋጋሚ ከጋጥም ከሎ ኣይ ቲንክ ዋላ እቲ ስነ ኣእምሮ ዝፈጥሮ ገለ ፅልዋ ከይሃለዎ ይተርፍን ኢለ ሓስብ። ኣብታ ቱር ዲ ፍራንስ ሓደ ነገር ተፀቢና ነርና፣ ናይ መድረክ ዓወት ተፀቢና ነርና። ብልክዕ ማለት ሲ ክዕወተሉ ዝኽእል ኣጋጣሚታት እውን ነይሩ እዩ። ቴክኒካል ፀገም ድዩ ናይ ካልእ ካልእ ድዩ፣ ብዓብዩ ብዙሕ ግዜ ንደጋግሞ እታ ጋንታ ኢንተርማርቼ ከምዚ ዝግባእ ትሕግዞ የላን ገለ ኢልና ሲ ንዛረብ ኢና ማለት እዩ። ግን ክትሪኦ ከለኻ እታ ጋንታ ኣብ ዝሓፀረ እዋን ኣበይ ደረጃ ደይባ ኣላ፣ ቢንያም እውን ምስኣ እዩ ዝድይብ ዘሎ። ብዕድመ ከዓ ጌና እዩ ዘሎ፣ ንእሽተይ እዩ ዘሎ። ኢቨን እቲ ሕጂ ኣነ ከምዚ ዝቃወሞ ወይ ድማ ክምግተሉ ዝፍትን ነገር እንታይ እዩ? ሓደ ተቐዳዳማይ ናይ ኤሮጳ ነቲ ኣብ ኤሮጳ ዘሎ ውድድር ይዓብየሉ እዩ። ተረዲካኒ? ብኡ እዩ ዝዓቢ። ሓደ ካብ ኣፍሪካ ወይ ድማ ካብ ኤርትራ ዝመፀ ተቐዳዳማይ ግን ነቲ ዓይነት ፀወታ ንባዕሉ ሲ ጋሻ እዩ። ኣብቲ UCI ኣብቲ ናይ መሰልጠኒ ማእከል ምስ ከዱ ወይ ጋንታ ምስ ረኸቡ እዮም ነቲ ዓይነት ውድድር ከማን ማለት ሲ ምስኡ ሌላ ዝፈጥሩ ማለት እዩ። ሕጂ ኩሉ ሙሉ ክትሪኦ ከለኻ ናብቲ ትኽክለኛ ትራክ በቃ ምሻሎ ክመፁ ንባዕሉ ሲ ቀሊል ነገር ከም ዘይኮነ እረኣየካ እዩ። ብሓፈሽኡ ከዓ እስከ ናብ ዝሓሸ ጋንታ ተዝኸይድ ሲ ዝሓሸ ውፅኢት መምፀ ገለ ኢልና እውን ንሓስብ ኢና ሓቀይ። ግን ኣብ ካልእ ጋንታ ከይድካ እውን እዚ ዝወሃቦ ዘሎ ሓላፍነት መሪሕነት ክረኽቦ ከይኽእል ዶ ከዓ ክንብል ክንክእል ኣለና። ርኢና ኢና ምሽ ኣብ ቱር ዲ ፍራንስ ዋን ኣርት ዝኣክል ተቐዳዳማይ ሲ ንኻልእ ስፕሪንተርስ መራሒ ወይ ድማ መሪሑ ዘውፅኦ ተፃዋታይ ኮይኑ ርኢና ኢና ማለት እዩ። ስለዚ ዓቕሙ ገለን ኩሉ ግምት ነእትዎ ማለት እዩ። ስለዚ ቢንያም ከምዚ ትኽክለኛ ጋንታ ንዑ ንኽዓቢ ድሕሪ ክልተ ሰለስተ ዓመት ምናልባት ኮንትራቱ ስጋብ 2026 ክውድኦ ድዩ ንዓመታ ወይ ዝመፅእ ዓመት ዝሓሸ ደረጃ በፂሑ ናብ ካልእ ጋንታ ክሰጋገር ድዩ ብሓደ ንሪኦ ክኸውን ከሎ ግን እታ ጋንታ ንዕኡ ዓብ ባይታ እያ በቃ። ምሽ እቲ ክምኮረላ እቲ ዝወሃቦ ሓላፍነት እቲ ተዋሂቦ ዘሎ እምነት ገለ ኣብ ኩሉ ዝርከብ ነገር ኣይኮነን ማለት እዩ። ስለዚ እታ ጋንታ ብልክዕ እቲ ትሪኦም ኢኻ እቶም ብዓይንኻ ትሪኦም ኢኻ እቶም ኣብ መወዳእታ ዝግበሩ ቴክኒካል ጌጋታት ገለ ብፍላይ ኣብታ ናይ መወዳእታ 10 ኪሎ ሜተር ሲ ኣብ ብዙሕ ውድድራት በይኑ ክቋራቆስ ርኢናዮ ኢና ማለት እዩ። ኣብ ገለ እውን ሕጂ ንዕኦም ጥራይ ዘይኮነ ንሶም እንዳሰርሕሉ ዝተቆረፀ ግዜ እውን ኣሎ ማለት እዩ። ንሱ ንባዕሉ ማለት እዩ። ሕጂ እንታይ እዩ ውህሉል እዩ ተረዲካኒ ኩሉ እዩ ናይታ ጋንታ ኣብ ምዕባይ ዘላ ጋንታ ምዃና ቢንያም ገና ገና ኣብ ተመክሮ ምቕሳም ዘሎ ተቐዳዳማይ ምዃኑ ዋላ እኳ እቲ ዓወታት እንተምፅኦ ግን ገና ኣብቲ ናይ ኣብዚ ፕሮፌሽናል ውድድር ገለ ቲፕስ ክወስዶም ዘለዎ ነገራት ከም ዘሎ ይረኣየካ እዩ። ስለዚ ሓፈሻዊ እቲ ናይ ዓሚ ብቕዓቱ የለን። እቲ ምኽንያታት ከም ዝበልናዮ መውደቕቲ ገለ ብዙሕ ምኽንያታት ክህሉ ይኽእል እዩ። ግን ከም ጋንታ ኣይ ቲንክ ሪኦ ነይረ ደረጃ መበል 13 ኣላ ሕጂ ኢንተርማርች። 200ን ገለ መለን ዝኾና ጋንታታት እየን ዘለዋ ኣብቲ ፕሮፌሽናል። ሶ ቀሊል ኣይኮነን። ኣብቲ ቶፕ 10 እውን ተፀጊዓ ኣላ። ንዓመታ ገለ ደረጃ እንዳወሰኸት ዋላ ትካይዶም እውን ኣይ ዶንት ኖው ደስ ዝብል እዩ ዕቤቶም ዋላ። ስለዚ ዝሓሹ መራሕቲ ዝሓሹ ደገፍ ተፃወትቲ እንዳወሰኸት ትኸይዳ እውን ቢንያም ውፅኢታዊ ዘይኮነሉ ምክንያት ዘሎ ይመስለንን። ግን ብሓፈሽኡ እቲ ብቕዓቱ ጉድል ኢልና ከም ዘሎ ኣብዚ ዓመት እዚ ግን ዝከሓድ ኣይኮነን ማለት እዩ። እወ ቀንዲ ከዓ ኣብኣ ክምለልካ እዚ ናቱ መጉደሊኡ ቀንዲታት ከዓ መውደቕቲ ከዓ ኣሎ። መውደቕቲ ከዓ ተሃስዩ እዩ ሓቂ ዘለዋ ክንደይ ግዜ እዚ ከማን ኮይኑ እምበር እሱ ምስ ክንደይ መውደቕቱ ምስ ክንደይ ቃንዛ ኣሎ ሪካቨሪ ስጋብ ትገብር ክንደይ ግዜ ወስደልካ። ብድሕሪኡ እትው ኢሉ ከዓ ኣቴንሽን ከዓ ናብኡ ጥራይ እንዳገበሩ ኮነ ኢሎም ዋላ ትሪኦም ትኾንካስ ብዙሕ እዮም ዝሓላልፎ በቃ። ሕጂ ግን እታ ጋንታ ከም ዝሪኣ ዘለኹ ስታይል ኣብቲ ኣገዳሲ ዝደለይዎ ጥራይ እዮም ንዑ ክዕወት ከም ዝደለይዎ እምበር ሕጂ ከም ዝረኣኽዎ ከም ንስፕሪንተራት ትማሊ ሕጂ ብዛ ዝረኣኸያ ናይ ትማሊ ነታ ጋንታ እዩ ንስፕሪንተር ንኻሊእ እዩ ሓጊዙ መፂኡ። ዋላ ኣብታ መወዳእታ ዓቐበት እስካቶ ገይሩ ከምኡ ንቕድሚት ኣምፂኦም ነቶም ቮላቲስታ ዝገብሩ ናይ ደጋንቱ ሽዑ እሱ ተኣልዩ። ሕጂ እኮ ገሪምና ኩላትና ተኣሊና፣ ግን እቲ ስታይል ቴክኒክ እዩ እንዳቀየረ ከይድ ኣሎ ከም ዝረኣኽዎ። በርከ ገና ሪካቨሪ ክገብር ቴክኒክ እዩ ናይ ትማሊ። ሕጂ ኣነ ዋላ ማለት ሲ ክሳብ ምናልባት እሱ መግለፂ ዝህበሉ ሜይቢ እውን ዋላ ኣብቲ ኮሚታተር ገለ ንዕኡ ይሰርሕሉ ከም ዘለዉ ከም ዝነበሩ ከዓ ረኣየካ እዩ። ከመይ መሲልካ ኣብታ ጉጅለ እተቆረፀትላ ግዜ ሲ ሓደ ናይ ኢንተርማርች ናብታ ቀዳመይቲ ጉጅለ ከይዱ ነይሩ ተመሊሱ እዩ። ርኢኻዮ እንትኾንካ ኣብቲ ፋይናል ተመሊሱ እዩ። እንታይ ይገብር ተመሊሱ? ንቢንያም ክእትው እዮም። ስለዚ ኣይ ቲንክ እዋ ቢንያም ሲ ንስፕሪንት ነታ መዓልትስ ንስፕሪንት ተዳልዩ ዝኣተወ ኮይኑ ይስምዓኒ። ግን ምናልባት ኣብቲ መወዳእታ ፅቡቕ ማለት ኣሎ ናይ ብሽክለታ ነገር ዝስምዓካ ነገር እውን ኣሎ። እታ ሰዓት እያ ምናልባት ፅቡቕ ስለ ዘይተሰምዖ ኣብኡ ከለዉ ስለ ዝዘራረቡ ናይ ፕላን ቸንጅ ገይሮም ክኾኑ ይኽእሉ እዮም። ንሱ ድማ ኣብታ መወዳእታ ይእለ ስለ ዘሎ እታ ናይ መወዳእታ ዓቐብ ስሒቡ ክእለ ርኢናዮ ማለት እዩ። ሕጂ ከማ ኮይና ትስምዓኒ እዛ ናይ ትማሊ ማለት እዩ። ኣይደኖ ንስኻ ዝያዳ መግለፂ ህበና። ሓፈሻዊ ግን ኣብቲ ናይ ዓቐብ እውን ገለ ክሰርሕ ንፅበዮ ማለት ኣብዚ መፅእ ፀወታታት እንታይ እዩ ከምዚ ብፍላይ ድሕር ንመፃኢ ኣብቲ ቀጠልያ ማልያ ማለት ተወዳዳሪ ኮይኑ ክቕፅል ኮይኑ ኣብቲ ደሓን ዝኾነ ዓቐበታት ወፂኡ ናይ ማለት ናይ ምዕዋት ተኽእሎታት ክህልዎ ስለ ዘለዎ ገለ ማለት ከምቲ ዝበልካዮ እቲ 10 ግዜ ምውዳቕ ዝፈጠሮ ናይ ኮንዲሽን ጉድለት ክኸውን ይኽእል እዩ። ኣነ ክጥምቶ ከለኹ ንቢንያም ጃስት ናይ ጎልጎል ጥራይ ተፃዋታይ ኣይነበረን። ገለ ዓቐበታት ወፂኡ ዝዕወት ምዃኑ እውን ማላፍቲ ከምዚ ገምጋም ክህቡ ከለዉ ወይ ድማ ትሳት ክህቡ ከለዉ ንእሽተይ ዓቐብ ወፂኡ ዝውዳእ እንተ ደኣ ኮይኑ ጎልጎል ዝውዳእ እንተኮይኑ ካብቶም ዓቢ ግምት ዝወሃቦም ተቐዳደምቲ እዩ። ኣብዚ ቱር ዲ ፍራንስ ግን ገለ ኣብኡታት ምሽ ድኽመት ገለ ዝተዓዘብና ኮይኑ ይስምዓካ። ሶ ኣብኡ ገለ ስራሕ ሰሪሑ ንዓመታ ድማ ኣይደኖ ዝበለፀ ኮይኑ ክመፀና ተስፋ ንገብር ማለት እዩ። ኦኬ፣ ንክቡራት ተኸታተልትና ኣብ ፅባሕ ዓርብን ዕለት 1 ማለት እዩ መዓስ ክመፅእ ከሎ ዕለት 1ን ወርሒ 10 ማለት እዩ ዕለት 8 ክልተ ፀወታታት ተሪፈንኦ ዘለዋ ሽዑ ኣለዎ ክልተ ጌም። ክልተ ፀወታታት ተሪፈን ኣለዋ። ክልተ ኣለዎ። እሳተን ከዓኒ ሽዑ ማለት እየን ዕለት 1ን ሰንበት ፅባሕ ሰንበት ማለት እያ። ካብኣ ከዓ እታ ትመፅእ ዘላ ሰንበት ድማኒ ካልኣይቲ ናይ ፓሪስ ቱር ትብል ኣላ። ፅባሕ ከዓኒ ሰንበት ድማ ክልተ ፀወታ ጠቕላላ ኣለዎ ማለት እዩ። ሕራይ ናብ ዝቕፅል መደብና ክንሰግር ብእምነት ናብ እዚ ቀዳም ሰንበት ዝመፅእ ዘሎ ኣብ ኣውሮጳታት ዓበይቲ ሊግ ናይ ናይ ኣውሮጳ ቀዳም ሰንበት ፀወታ ዝካየድ ፀወታ ከመይ ይመስል? ከመይ ትብሎ? ከመይ ትግምግሞ ብሓፈሻ? ሓፈሻዊ እቲ ዝዓበየ ፀወታታት፣ ክልተ ዝዓበያ ፀወታታት ዘለዋ ኣብቲ ኤውሮጳ፣ እቲ ዓበይቲ ክለባት ቶተንሃም ምስ ሊቨርፑል ኣብ ፕሪምየር ሊግ እዩ። ኣብ ቡንደስሊጋ ድማ ባየር ሙኒክ ምስ RB ሌፕዚግ ዓቢ ፀወታ ኣሎ። ባየር ሙኒክ ኣብ ሰንጠረዥ ቀዳማይ ክትህሉ ከላ ኣብ ሌፕዚግ ድማ ራብዐይቲ ኣላ። ስለዚ ቀሊል ፀወታ ኣይክኸውንን እዩ። ቶተንሃምን ኣርሰናልን ከምኡ ቶፕ ፎር ዘለዋ ጋንታታት እየን። ስለዚ ዓበይቲ ፀወታታት ዝብሎ ንሱ እዩ ማለት እዩ። ኣብ ፕሪምየር ሊግ ግን ናይተን ዓበይቲ ክለባት እንተ ደኣ ርኢና ፀወታ ቦርማውዝ ምስ ኣርሰናል ኣለዎም። ኣርሰናል ኣብ ቦርማውዝ ተጓዒዞም ክፃወቱ እዮም። ኣብ ዝሓለፈ ዓመት ንዝክሮ ኢና፣ ድራማቲካል ብዝኾነ መንገዲ ተወድአ። ቦርማውዝ ስጋብ መወዳእታ ደቂቕ ንኣርሰናል ኣብ ቅልውላው ዘእተውዎ ፀወታ መወዳእታ ኔልሰን ብዘመዝገባ ሸቶ ተዓወቱሉ። ስለዚ ሕጂ ከዓ ብሜድኦም እዩ። ስለዚ ንኣርሰናል ቅልል ዝበለ ፀወታ ኢልካ ክትገልፆ ትኽእል ኢኻ። ምስ ኣጋጢምዎም ዘሎ ናይ ተፃወትቲ ገለ ምጉዳል፣ ኣብ ዝሓለፈ ናይ ካራባኦ ካፕ ፀወታ እኳ ምምላስ ናይ በዓል ስሚዝ ሮው ገለ ተስፋታት ዝህብ ኣሎ፣ ግን ቀሊል ፀወታ ኣይክኸውንን። ዩናይትድ ምስ ክሪስታል ፓላስ ኣለዎም ፀወታ። ኣብ ዝሓለፈ ካራባኦ ካፕ ስዒሮሞም እዮም ክሪስታል ፓላስ 3-0። ግን ንባዕሉ መንፈስ ናይቲ ፀወታ ፕሪምየር ሊግን ካራባኦ ካፕን ሓደ ኣይኮነን። ግን ዩናይትድ ከምቲ ቀዳማይ ዝበልናዮ ድሕርታ ናይ በርንለይ ዓወት ሕጂ እውን ካልኣይ ዓወት ኣመዝጊቦም ኣለዉ። ናይ ኣምራባት ናብቲ ማእከል ሜዳ ምምፃእ ትስፉ ዝኾነ ዓቕሚ ርኢና ኣሎ ኣብ ዝሓለፈ ፀወታ ማለት እዩ። ከምዚ ፈፂሙ ንፀወታስ ዘይተሓድም ጋሻ ዘይኮነ ዓይነት ተፃዋታይ ኮይኑ ርኢናዮ። ስለዚ ዓብዪ ኢንፑት ክህልዎ እዩ ኣነ ከም ዝስምዓኒ ዘሎ። ምምላስ ናይ ገለገለ ተፃወትቲ ተወሲኽዎ ዩናይትድ ናብቲ መንገዲ ዝምለስሉ ዓብዪ ፀወታ ክኸውን እዩ ማለት እዩ። ኣብ ሜዳ ዩናይትድ ኣብ ኦልድ ትራፎርድ ብምዃኑ ድማ ክሪስታል ፓላስ ብምስዓር እቲ ናይ ዓወት ጀሚሮም ዘለዉ ዓወት ክቕፅልዎ ናቶም ርእሰ ምትእምማን እንዳዓበየ ክመፅእ ዓቢ ተኽእሎ ኣሎ። ክሪስታል ፓላስ ግን ከምዚ ንእሽተይ ብድሆ ወይ ቀሊል ብድሆ እያ ክትፈጥረሎም ኢልካ ግን ኣይትሓስብን ኢኻ። ምክንያቱ ከም ጋንታ ካብተን ዝምስጣ ጋንታታት እያ ኣብ ፕሪምየር ሊግ። ስለዚ ንዩናይትድ ድማ ከምዚ ዓይነት ፀወታ ኣለዎም። ኒውካስትል ናብ በርንለይ ተጓዒዞም ክፃወቱ እዮም። ምስቲ ዝሓለፈ ዝረኣናዮ ብቕዓት ናይ በርንለይ ኒውካስትል ከዓ ከምቲ ብቐዳማይ ዝረኣናዮ ሸሞንተ ሸቶታት ኣዝኒቦም መፂኦም ኣለዉ። ስለዚ ንኒውካስትል ቅልል ዝበለ ፀወታ ግምቶ ትኽእል ማለት እዩ። ባይዘወይ በርንለይ ከም ጋንታ እቲ ዘለዎም ውህደት ገለ ኣዝዮም እዮም ደስ ዝብሉካ። እቲ ኣፃውትኦም እንታይ እዩ ግን ኣብቲ ሸቶ ምዝጋብ ዓብዪ ስራሕ ይፅበየሎም ካምፓኒ። ብፍላይ ናይ ኒውካስትል ድማ ብፍላይ ዓመ ዝፍለጠሉ ዝነበረ ናይ ምክልኻል ዓቕሞም ሕይል ዝበለ እዩ። ስለዚ ንኒውካስትል ቅልል ንኽእል ኢና። ወልቭስ ሲቲ ናብ ወልቭስ ተጓዒዞም ክፃወቱ እዮም። ወልቭስ ከምዚ ፅቡቕ እንዳተፃወቱ በዳህቲ ጋንታ እንዳኾኑ ግን ዓወት ሓሪሞም ዘሎ ጋንታ እዮም። ሕጂ ከዓ ምስ ሲቲ እዩ እቲ ፀወታ። ሲቲ ክኸብዶም ኢልካ ኣይትፅበይን። ሮድሪ የለን ብልክዕ። ከምዚ ኣብዚኣ ከም ፖይንት ክብላ ሮድሪ ንሲቲ ሲ እንታይ ዓይነት ተፃዋታይ እዩ? ከምዚ ብዙሕ ግዜ ንሪኦ ነገር ሲ ሲቲስ ተፃዋታይ ወፂኡ ብዙሕ ደይትፅሎ ጋንታ እያ። ናይ ሮድሪ ግን ኣነ ከምዚ ተራ ከምዚ ቅልጥፍ ኢሉ ክሽፈን ዝኽእል ኣይመስለንን። ምክንያቱ ኣብቲ ቦታ ኣብቲ ማእከል እሞ ኣብቲ ኣሳሪ ቦታ ኮይኑ ብፍላይ ብፓስ ማለት እዩ ኣዝዩ ብፓስ ዝፍለጥ ተፃዋታይ እዩ። ካብ ፕሪምየር ሊግ ዘለዉ ብምሉኦም ተፃወትቲ እቲ ዝበዝሐ ፓስ ዝገበረ ተፃዋታይ እዩ። ሶ ነቲ ናይ ሲቲ ምቅብባል፣ ኣብ ምቅብባል ዝተመርኮሰ ፅቡቕ ፀወታ ዋሕዚ ኪ ተፃዋታይ እዩ። ስለዚ ናይ ሮድሪ ዘይምህላው ከምዚ ቀሊል ገለ ፅልዋ ኣይፈጥርን እዩ፣ ግን ወልቭስ ዝኸውን ዓቕሚ ይስእኑ እዮም ኢልካ ኣይትሓስብን ኢኻ። ብፍላይ ካብ ኩሉ እቲ ዝገርም ነገር ሮድሪ ካብ ኣትለቲኮ እዩ መፂኡ ሓቀይ። ኣትለቲኮ ከዓ ብፅባቐ ፀወታ ዝፍለጡ ጋንታ ኣይኮኑን። ኳዳስ ካብቶም ኤጌንስት ፉትቦል ዝኾኑ ጋንታታት እዮም። ዋላ እኳ ኣብ ስጳኛ ምዃኖም እቲ ገለ ንእሽተይ ጽልዋ እንተሃለዎ፣ ግን ብፍላይ ምስተን ጽቡቕ ኩዕሶ እግሪ ዝጻወታ ጋንታታት ክጻወት ከለዉ ከምኡ ኣይኮኑን። ጓርዲዮላ ግን ኣምጺኡ ናበይ ዓይነት ተጻዋታይ ቀይርዎ፣ ኣዝዩ ዝገርም እዩ ማለት እዩ። ከም ኣከፋፋልስ ሎሚ ኣብ ዓለምሲ ካብቶም 10 ኣከፋፈልቲ ዝበሃሉስ ብዳርጋ ኣነ ቁጽሪ ሓደ ኮይኑ ይስምዓኒ። እቲ ዝሓለፈ ዓመታት ነዊሕ ካሲሜሮ ነቲ ቦታቲ ናምበር ዋን ኮይኑሉ ነይሩ እዩ። ኣብ ሰዓት እዚ ግን እሱ እዩ። ስለዚ እዚ ተጻዋታይ እዩ ተፈልይዋ ዘሎ ንሲቲ። እንታይ ጽልዋ ክህልዎ እቶም ክንሪኦ ኢና። ኣሳሪ እዩ ነይሩ። ኣብ ኩሉ ከቢድ ኣይመስል። ኣብ ኣብ ድሕሪት ያ፣ ብጣዕሚ። ኣሳሪ ተጻዋታይ ነይሩ። ከቢድ እዩ። ክንሪኦም ኢና ከመይ ከም ዝኸውን። ዝገቦ ሸቶታት እውን ባዕሉ፣ ምክንያቱ እቲ ቻምፒየንስ ሊግ ሸቶ ብናቱ ሸቶ እታ ዋንጫ ክዕወቱላ ርኢና። ብዘመዝግቦም ሸቶታት እውን ኣብቲ ኣገዳሲ ግዜ ነታ ጋንታ ኣገዳሲ ሸቶ ከመዝግበላ ትሪኦ ተጻዋታይ። ስለዚ ገለ ጽዋ ብውሕድ መጠን ከሎ ኣይተርፍን ማለት እዩ። ንናይ ቸልሲ ዝነበረ ማኬሌሌ ኮይኑ ዶ ስምዓካ? ሶሪ ዳ። እዋ፣ ሕጂ እንታይ ግን ፍልልዩ፣ ከምዚ ማለት በዓል ማኬሌሌ እንታይ እዮም ኣግረሲቭ ተጻወትቲ፣ ሞር ኣብቲ ኩዕሾ ንምምጣን ኣዝዩ ሓይሊ ዘለዎም፣ ሙሉእ ሜዳ ዘይደኽሙ ተጻወትቲ፣ ጸዓት ዘፍስሱ ገለ እዮም። ሮድሪ እዚ ከምኡ ዓይነት ተጻዋታይ ኣይኮነን። ከምዚ ወሓለ እዩ። ተረዲካኒ? ፖዚሽን ሕዝ፣ ተንኳዓሳሱ ድማ ሲቲ ፈጺማ ኣብቲ ማእከል ሜዳ ሲ ንዝኾነት ጋንታ ከይትዕብልል ሓደ ካብቶም ኣገደስቲ ሰባት እዩ። ሕጂ እቲ ናይ ጓርዲዮላ ሓይሊ ይረኣየካ እዩ። ክሳብ ክንደይ ተጻዋታይ ይቕይር። ኣነ ሓንቲ ዝሰምዕ ነይረሲ ኣብ ባርሴሎና ከሎ፣ ተጻዋታይ ናይ ባርሴሎና ከሎ ጓርዲዮላ ኣብ 93 ገለ ሮማሪዮ ሲ ወዲ ናይ ባርሴሎና ተጻዋታይ ነይሩ ሰዓት እቲ። ሮማሪዮ ማለት ከዓ ኣብቲ ዘመኑ ክሳብ ክንደይ ንተኸላኸልቲ ኣሸጋርታይ ኣብ 94 ዋንጫ ክወስዱ ከለዉ ብራዚል ብሉጽ ተጻዋታይ ኣብቲ ናይ ወርልድ ካፕ ብሉጽ ተጻዋታይ ዝተባህለ፣ ወርቂ ጫማ ዝወሰደ ኣዝዩ ብሉጽ ተጻዋታይ ነይሩ። ኣብቲ እዚ ኩሉ ዓቕሚ እንከለዎ ሲ፣ ኣብ ባርሴሎና እንዳተጻወተ እንከሎ ሲ ጓርዲዮላ እንታይ ርእይዎ? ኣብቲ ሰዓት እቲ ወዲ 22 ዓመት ገለ እዩ ነይሩ ጓርዲዮላ። ሮማሪዮ ከዓ ኣብቲ ጥርዚ ብቕዓቱ ዝነበረሉ ግዜ ገለ ኩዕሾ ክቕበል እንከሎ ሲ ንሕቑኡስ ናብቲ ኣንጻር ጋንትኡ ገይሩ ክቕበል ርእይዎ። እንታይ ኢልዎ፣ ኣቀባብላ ኩዕሶኻ ትኽክል የለን ኢልዎ። ተረዲእካ? ኩዕሶ ክትቅበል እንከለኻ ሲ፣ ገጽካ ሲ ናብቲ ተጥቅዓሉ ቦታ። ምክንያቱ ኩዕሾ ሒዙ ክጥወ እዩ፣ ስጋብ ዝጥወ እቶም ተኸላኸልቲ እውን ተዳልዮም ክጸንሕዎ እዮም። ስለዚ ገጽካ ናብ ቅድሚት ጌርካ ክትጥምታ ኣለካ እታ ኩዕሾ፣ ግን ገጽካ ናብ ቅድሚት ጌርካ እንተ ደኣ ተቐቢልካያ እታ ኩዕሾ ዝያዳ ኣድማዒ ኣጥቃዓይ ክትከውን ኢኻ ኢሉ ሲ ክሳብ ክንድዚ እዩ ቴክኒካል ማለት እዩ ነይሩ። ካብ ቀደም ኣጠማምታ ኩዕሾ እግሪ ዘለዎ ኣጠማምታ ዋላ እቶም መጻወትቲ ክነግሩ ክዛረቡ ከለዉ ገለ ፍሉይ እዩ። ስለዚ ነዞም ዋላ እዞም ተጻወትቲ ትርኢ ኢኻ ከመይ ይልውጦም። ሃላንድ እውን ድሕሪ ዝተወሰነ ካብቲ ስጋብ ሕጅስ፣ ሃላንድን ጓርዲዮላንስ ከይተራኸቡ እዮም እዚ ኩሉ ሸቶታት ዘመዝግብ ዘሎ እንዲ ዝበሃል። ንሃላንድ እውን ኣብታ ጋንታ ተቐጺሉ ሲ፣ ኣብ ገለ ቦታ ክቕይሮ እዩ። ከምኡ በቃ ዓቕሚ ኣለዎ ተጻወትቲ ናይ ምቕያር፣ ሓድሽ ዝኾነ ስታይል ኣጻውታ ናይ ምፍጣር ኣዝዩ በቲ ቴክኒካሊ ዝበሃል ነገር ዝወፀ ዘይብሉ ኣሰልጣኒ ምኳኑ ኣብኡ እውን ሪዛልት እዩ ማለት እዩ ሮድሪ ንባዕሉ። ኦኬ፣ ሓራይ ንኸይድ ናብታ ትቕፅል ዘላ ቶተንሃም ምስ ሊቨርፑል ዝዓበየ ግጥም ናይ ቅድሚያ ግን ሶሪ፣ ሶሪ፣ ኮሊፈካ። ፉልሃም ምስ ቸልሲ ሶኒ ፀወታ ኣለዎም። ዝኩሉ ዝረኣናዮ ፀወታታት ናይተን ዓበይቲ ጋንታታት ብፍላይ ቀዳሚ ተሰሪዑ ዘሎ፣ ምክንያቱ ኣብ ዝመፅእ እቲ ፍርቂ ናይቲ ሰሙን ቻምፒየንስ ሊግ ስለ ዘሎ፣ እታ ሰንበት ዕሪፈን ናብ ንክኣትዋ። ቸልሲ ግን ኣብቲ ከምዚ ኣብቲ ውድድር ስለ ዘየላ ሶኒ ምስ ፉልሃም ተሰሪዑላ ኣሎ። ኣብ ሜዳ ፉልሃም ከይዶም ክፃወቱ፣ ፉልሃም ቀላል ጋንታ ኣይኮነት። ሕጂ ከምዚ ቸልሲ ነቲ ዘለዎም ስኳድ ዝምልስ ወይ ድማ ዝገልፅ ደረጃ ኣይኮኑን ዘለዉ። ናይ ብሓቂ ድዮም ኣብቲ ደረጃ ክህልዉ ዝግብኦም? ብጣዕሚ ብዙሕ ዘይምለሰልካ ሕቶታት ኣሎ። ሕጂ እውን ሓደ ፈታኒ ፀወታ ፅበዮም ኣሎ። ምናልባት ኣብ ካራቦ ካፕ ንብራይተን ነታ ብልፅቲ ጋንታ ዳርጋ ኮይና ኣብዚ ሰዓት እዚ ብብዙሕ መንገዲ ንብዙሓት ኣፍቀርቲ ኩዕሶ ተዛኒ ዘላ ጋንታ ስዒሮም ሓሊፎም ኣለዉ። ምናልባት እዚ እንታይ ዓይነት ሞራል ሂብዎም ናብ ፀወታ ክኣትዉ እዮም። ሶኒ ከዓ ሓደ ግጥም ኣሎ ናይ ቸልሲን ፉልሃምን ማለት እዩ። ሎሚ ከዓ ናይ ባርሰሎናን ሲቪልያን ከዓ ኣሎ ሎማዓንቲ ሰዓት 2። ብኣኹም 8 ማለት እዩ፣ 10። እወ። ባይ ዘ ወይ ኣብዚ ሓለፈ ሰሙን ነጥቢ እዮም ዘለና። ማድሪድ ከዓ ብምዕዋት እንታ ዝነበረ ተዓዊቶም ኣብ ሰንጠረዥ ተገላቢጦም ኣለዉ። እቲ ዝገርም ጂሮና እዮም እቶም መራሒት ናይ ላሊጋ ዘለዉ። ኣይ ቲንክ ፅባሕ ቀዳሚ ሰንበት እወ ማድሪድ ቀዳም ምስኦም እዩ ዘለዎም። ስለዚ ከቢድ ፀወታ ማለት እዩ። ቀዳመይቲ እዮም ዘለዉ ንሶም፣ ምስ ማድሪድ ከዓ ካልኣይቲ ኣለዉ። ናይ ቀዳመይትን ካልኣይትን ዓብዪ ፀወታ ክህሉ እዩ። እወ፣ ኣብ ክልቲኦም ኣለዉ፣ ከቢድ ፀወታ ኣለዎ። ዕድሞት። ኦኬ፣ ሕራይ ንኺድ ናብቲኣ። ቶተንሃም ምስ ሊቨርፑል ዝዓበየ ግጥም ናይ ፕሪምየር ሊጋ ኣብ ሰሙን። ክልቲኤን እዘን ዓመት ብፅቡቅ ዝጀመሩ እየን፣ ማለት ክልቲኤን ጋንታታት ፅቡቅ እየን። ምስ ምህላወን እቲ ፀወታታት ከመይ ይመስል? ኣብ መንጎ ፍልልይ ክፍጠር ይከኣል ዶ? ናብ ሜዳ ከመይ፣ እንታይ ዓይነት ስታይል ኣትየን ይኽእላ? ባይ ዘ ወይ ኣንቲ ወይ እንዳተዓዘብኩ ከለኹ እዚ ናይ ሊቨርፑል ዝሓለፈ ፀወታታት ሲ ሓንቲ ምስጢር ዘይተረዳእትኒ ውፅኢት ናይ ሊቨርፑል ሲ ሓሙሽተ ግዜ 3 ብ1 ተዓዊቶም ኣለዉ። ምስ ሌስተር፣ ዌስትሃም፣ ወልቭስ፣ ቦርንማውዝ፣ ምስ ኣብ ናይ፣ ኣይ ቲንክ ናይ ኤውሮፓ ሊግ መስለኒ እውን፣ ኣብ ናይ ምሕዝነት ተፃወትሉ ፀወታ እውን ቅድሚ ፕሪሲዝን ማለት እዩ። እሱ ጥራይ ድማ ሰለስተ ሸቶታት ዘመዝገቡሉ ከዓ ሸውዓተ ፀወታ። እዚ ዓመት እዚ ካብ ዝጅመር ሲ ካብ ሰለስተ ወፃኢ ዘመዝገቡለን ሲ እዛ ምስ ኒውካስል 2 ብ1 ዝሰዓርዋ፣ ምስ ቸልሲ 1 ብ1 ዝወፅዋን እዩ። ካብዞም ኩለን ፀወታታት ከዓ ዋላ ምስ ባየር ሙኒክ ኣብቲ ፕሪሲዝን ዝገበርዎ 4 ብ3 ተሳዒሮም ሰለስተ ሸቶ መዝጊቦም። ሌስተር 3 ብ1 ስዒሮማ ሰለስተ ሸቶ መዝጊቦም። ዌስትሃም 3 ብ1፣ ወልቭስ 3 ብ1። ላስት ግዜ ሊንዛ ናይ ኤውሮፓ ሊግ ከምኡ 3 ብ1። ቦርንማውዝ 3 ብ1። ዝበልኩኻ 3 ብ1። ንኣስቶን ቪላ 3 ብ0። ሕጂ ገሪማትኒ ይጋገ ኣሎ። ሓደ ነገር ግን ድብለካ ነገር ኣሎ። እንታይ ማለት እዩ? ኣብ ዝበዝሕ ከዓ ቀዲሙ ሸቶ ተመዝጊቦም እዮም፣ እተን ሰለስተ ሸቶታት ከመዝግብወን ርኢናየን ዘለና። ስለዚ እቲ ምክልኻል ናይ ሊቨርፑል ብዓብዮ እቲ ናይ ሊቨርፑል ቲም ናብቲ ፀወታ ክኣትዉ ከለዉ ናብቲ ሓቀኛ ዝኾነ ናብቲ ቴምፖ ክኣትዉ ግዜ ወስደሎም ከም ዘሎ ርኢካ። ተቐዲሙ ሸቶ ምምዝጋቡ፣ ሰለስተ ሸቶ ኣብ ነፍሲ ወከፍ ፀወታ ምምዝጋብ ንባዕልኻ እቶም ኣጥቃዕቲ ክስርሖም ይሰርሑ ከም ዘለዉ ከዓ የርእየካ ማለት እዩ። ስለዚ እቲ ዝበለፀ ጎኒ ናይ ሊቨርፑል እንታይ ኣሎ፣ ኣበይ ዘሎ እንተልና ምጥቃዕ ይብልካ። ናይ ኑነዝ ሓምስ ተሓመየሉ ሕጂ ናብቲ ዝሓሸ ደረጃ መፂኡ ኣሎ። ምናልባት ኣቃውምኡ፣ ኣተሓዛ ኩዕሾኡ፣ ኣጓይኡ ገለ ብሓቂ ከምዚ ከም ኣጥቃዓይ ክትሪኦ ዝምስጠካ ኣጥቃዓይ እዩ። ምናልባት ኣብቲ ዓሚ ግን እቲ ሸቶ ናይ ምብኻን ፀገማት ነይርዎ። ክሳብ ብሶሻል ሜድያ ብዙሕ መላገፂ ኮይኑ ነይሩ። ሕጂ ግን ነዚ ኣስተኻኺልዎ ዝመፀ ይመስለኒ። ስለዚ ኣብቲ ምጥቃዕ ናይ ሸቶ ምዝጋብ ፀገም የለን። እንታይ ደኣ እቲ ምክልኻል ግን፣ ምክንያቱ እቲ ሸቶ ከይተመዝገበካ ምውፃእ ሲ ሓደ ካብቲ ዝኾነት ጋንታ ትደልዩ እዩ። ንምንታይ እዮም ዝደልይዎ እንተ ኢልካ፣ እቲ ምክልኻል ከዓ ስርሑ ሰሪሑ ወፂኡ ኣሎ በሃል ማለት እዩ። ከምቲ ልክዕ እቶም ኣጥቃዕቲ ሸቶታት ኣመዝጊቦም ክወፁ እንከለዉ ስርሖም ሰሪሖም ወፂኦም ንብሎም ዘለና፣ እቲ ምክልኻል ከዓ ብዘይ ሸቶ ስርሑስ ንሱ እዩ፣ ሸቶ ከይተመዝገበካ ምውፃእ። ስለዚ እሱ ግን ዛጊት ከውሕስዎ ኣይከኣሉን። ናብ ዝበልካ ኩሉ ፀወታ ሓንቲ ፀወታ ምስ ኣስቶን ቪላ ጥራይ እዮም ሸቶ ከይተመዝገቦም ወፂኦም። ስለዚ ምክልኻሎም ገለ ጎደሎ ከም ዘሎ፣ ሕጂ ብዚ ናይ ቶተንሃም ፀወታ ቶተንሃም ከዓ እቲ ኣዝዩ ብሉፅ ሓይሊ ሒዞም ዘለዉ ማእከል ሜዳ እዩ። ኣብ ማእከል ሜዳ ከዓ ሊቨርፑል እውን እዞም ዘምፅዎም ክልተ ሓደሽቲ ኣከፋፈልቲ ናይ ብሓቂ ልዕሊ ከምዚ ከይተዘረበሎም ብዛዕባኦም ብዙሕ ኣይተዘረበን። ኣብቲ ክረምትስ ብዛዕባቶም ብወፁ እዩ ዝዝረብ ነይሩ እምበር ብዛዕባቶም ኣምፂኦሞም ዘለዉ ኣይተዘረበን። ግን ብግብሪ ነቲ ማእከል ሜዳ ክሳብ ክንደይ ውሕስ ኣብ ዝሓለፈ ፀወታ ምስ ኣርሰናል ከምዚ እስከ ብቕዓቶም ኣበይ ደረጃ እዩ ዘሎ ሕጂ ክፍተኑ እዮም ተባሂሉ ኣብቲ ዝኸበደ ስታድዩም ንዕኦም ኣብ ኤመሬትስ ከይዶም ነጥቢ ተማቒሎም ክወፁ ክኢሎም እሞ ክልተ ግዜ ተመሪሖም ንዕኡ ህውዮም ክወፁ ምኽኣሎም ሰልጣኒ ያ በቃ ጋንታ ሰሪሑ እዩ። ምስ ፅባቐ ፀወታስ ናይ ምቅላስ ዓቕሚ ዘለዋ ናይ ዓወት ዓቕሚ ዘለዋ ጋንታ ሰሪሑ እዩ ተባሂሉ ተወዲሱ እዩ ዝሓለፈ ሰሙን። ሕጂ እታ ሊቨርፑል ትበሃል ካብተን በዳህቲ ጋንታታት ድማ ናብ ሜድኡ ጌሻ ክትመፅእ እያ። ስለዚ ኣብቲ ማእከል ሜዳ ሓደ ዓቢ ቅልስ ክህሉ እዩ ማለት እዩ። እቲ ዲፈረንስ ክፍጠር ዝኽእል ኣብኡ እዩ። ኣብኡ ተሳዕረት ጋንታ፣ ኣብቲ ማእከል ሜዳ ተሳዕረት ጋንታ መውፅኢካ ክትሰዓር እያ ይሓስብ ማለት እዩ። ስለዚ እቲ ዝዓበየ ቅልስ ኣብኡ ክህሉ እዩ። እቲ ድኹም ጎኒ ናይ ሊቨርፑል ዝበልና እቲ ምክልኻል እዩ። ናይ ሶን፣ ናይ ማዲሶን፣ ናይ ብቕዓት ኣብዚ ሰዓት እዚ እቲ ውህደት ኣብቲ ቅድሚት ተፈጢሩ ዘሎ ንናይ ሊቨርፑል ምክልኻል ሓደጋ ክኸውን ይኽእል እዩ ኢልካ ትግምት ማለት እዩ። ስለዚ ሓፈሻዊ ቶተንሃም ፀወታኦም ዝቕይሩ ይመስለኒ። እቲ ክንሪኦ ዝፀናሕና ፀወታ ሒዞም ክኣትዉ እዮም። ሊቨርፑል ከዓ ብዝተኻእለ መጠን ነቲ ቁሩብ ንድሕሪት ፅቕጥ ኢልካ በቶም ኣዝዮም ጎየይትን ፍጡናትን ዝኾኑ ኣጥቃዕቶም ኣዘንጊዖም ነቲ ምክልኻል ናይ ቶተንሃም ክሰብርዎ ክፍትኑ እዮም ዝብል ናተይ ቴክኒካዊ ገምጋም ኣለኒ። ሓፈሻዊ ግን እቲ ማእከል ሜዳ ዓቢ ቅልስ ክረኣዮ ምዃኑ፣ ስለዚ ሊቨርፑል ሕጂ እውን በዚ ዘይ ሸቶ ትወፅእ እያ ኣይብልን እየ ኣብዚ ውድድር ኣብዛ ፀወታ እዚኣ፣ ግን ዓወት ሒዛ ክትወፅእ ከዓ ኣይትኽእልን እያ ኣይብልን። ምክንያቱ እቲ ዘለዎም ብቕዓት እቶም ኣጥቃዕቲ ነቲ ዝተመዝገቦም ሸቶ ሕውዮም ክወፁ ስለ ዝኽእሉ፣ ግን ከምቲ ዝሓለፈ ፀወታታት ግን ዘይክኸውን ይኽእል እዩ። ኣቐዲሙ ሸቶ እንተ ደኣ ተመዝጊብዎ ከምኡ ሕውዮሞ ንክምለሱስ እታ ጋንታ ትመፅያቶም ዘላ ቀላል ጋንታ ስለ ዘይኮነት ኣብዚ ዓመት እዚ ሓደ ብሉፅ ፀወታ ንሪኤሉ፣ ዓቢ ውድድር ንሪኤሉ፣ ሸቶታት ንሪኤሉ ፀወታ ኮይኑ ይስምዓኒ ቴክኒካሊ ክሪኦ ከለኹ ማለት እዩ። ኦኬ፣ ሓራይ። ክቡራት ተኸታተልትና ናይ ሎማዓንቲ ነበረ መደብ እዚኣ ነይራ። ኣብ መወዳእታ ድማ ከምታ ኩሉ ሳዕ ዝብለኩም ሽልማት ዘለዋ ዝገመተ ክሽለም እዩ፣ ማልያ ክሽለም እዩ። ኩሉ ሳዕ ከዓ ከምቶም ኣብ ኣውሮጳ ዘለዉ ተንተንቲ ዝግምትዎ ሓውና ብእምነት ፀጋይ ድማ ናቱ ትንታነ ናቱ ግምታት ክህበና እዩ። ከምቲ ሶም ዝግምቱ ከዓ እሱ ከዓ ናትና ክግምት እዩ። ኣብ ዝሓለፈ ገሚትና ነርና፣ ረጪነያ ነይረ፣ ሪኢኻያ 2 ብ2 ኢለካ። እዋ፣ ዘኪረካ። ብዙሕ ማዕረ ወፂኦም። በቃ ትሪኦ ኢኻ እቲ ናቱ። ሕጂ ከዓ ናይ እዚ ቀዳም ሰንበት ዝግበር ፀወታታት ማለት ኣብ መንጎ ኒውካስልን በርንለይ መን ስዕር? ክንደይ ብክንደይ ጎል መን ኣእትዎ? ሰን ከምታ ኩሉ ሳዕ ዝብላ ማለት እዩ። 4 ብ0 ዝስዕሩ ኮይኑ ይስምዓኒ። ኒውካስትል? እዋ። ሓራይ፣ እተን ጎላት ከ? ጎላት፣ I think፣ ኣይዛክ ወፂኡ ተሃሪሙ። ስለዚ፣ by the way፣ ኣብ ኒውካስትል ኩሎም ድዮም ሸቶ ደመዝግቡ? ከምዚ እቲ ሸቶ ካብ መን ይመፅእ ዳርጋ ብዙሕ ኣይትግምግሞን ኢኻ። እዚኣ ሓሲበ ክፅሕፈን እየ። እተን ሪዛልት ጥራይ ክነግረካ። ኣረ፣ ኣብ ኮመንት፣ ኣብ ፀገም እየ፣ ግን በቲ ኩሉ ሳዕ 10 ግዜ ከይደግመልኩም ኢለ እምበር፣ መን ጎል ኣእቱ፣ ክንደይ ብክንደይ ስዕራ፣ ትስዕር ማለት እዩ። ክንደይ ብክንደይ፣ ኩሉ ከም ስርዓት፣ ከምቲ ኩሉ ሳዕ ዝብለኩም ማለት እዩ። ኣስተውዒልኩም መልሱ። መን ትስዕር፣ ክንደይ ብክንደይ፣ መን ከ ጎል ኣእቱ። እዚአንን ከምኣ ጌርካ ደሓን ኣብኣ ፅሕፈን። ሓራይ፣ ማንቸስተር ምስ ክሪስታል ፓላስ። ማንቸስተር ምስ ክሪስታል ፓላስ፣ 2 ብ1 ማንቸስተር ዩናይትድ ይስዕሩ። በርከ ብቐዳይ ስዒሮሞም እዮም ኣብ ካርሊንግ ካፕ፣ ሪኢኻ ኢኻ ምሽ? ስዒሮሞም እዮም። ኣብ ፀወታ እውን ዝስዕርዎም ኮይኑ ይስምዓኒ፣ ግን እቲ ውፅኢት ዝፀብብ እዩ ብግምት። ኦኬ፣ ፅቡቅ። ሓራይ፣ ማለት መዝሚዞሞም እዮም ዘለዉ ሕጂ፣ ብኦም እዮም ቁሩብ ትንፋስ ረኺቦም ዘለዉ። እዋ። ኧረ ኤቨርተን ምስ ሉተን ታውን። ኤቨርተን ምስ ሉተን ታውን ድማ 2-0 ኤቨርተን ስዒሩ። ባይ ዘ ወይ ናተይ ከ ከይነገርኩኻ ሶሪ፣ ኣብ ኒውካስል በርንለይ ኒውካስል 3-1 ኢለ ኣለኹ። ማንቸስተር ምስ ክሪስታል ፓላስ ከኣ እንደገና 3-1 ኢለ ኣለኹ። ኤቨርተን ምስ ሉተን ታውን ከኣኒ 1-1 ኢለ ኣለኹ። እዚኣ ንኺድ ኣብዚ ዓባይ እዛ ናይ እዛ ትመጽእ ዘላ ቀዳም ሰንበት ዝዓበየት ጸወታታት ኣብ መንጎ ቶተንሃምን ሊቨርፑልን ከ? ኣብ መንጎ ቶተንሃምን ሊቨርፑልን ኣነ እንታይ ኮይኑ ይስምዓኒ ኣሎ፣ ብማዕረ ውጽኢት ዝውዳእ ኮይኑ ዝስምዓኒ 2-2። ኦኬ ጽቡቕ። ናተይ ከኣኒ 1-1 ኢለ ኣለኹ። ኣነ እውን ማዕረ እየ ዝብል ግን 1-1 ኢለ ኣለኹ። ኣብዚኣ ግን ኦኬ ኣነ እውን 2-2 ኢለ ነይረ ግን ደሓን ክንፍለ ስለ ዘለኹ ወይ ከዓ ደሓን ከም ናትካ ከምታ ዝበልኳ ሰጊደ ኦረዲ 2-2 ኢለ ኣለኹ። ኣብ ኖቲንግሃም ፎረስት ብሬንትፎርድ ከ? ብሬንትፎርድ ኖቲንግሃም ፎረስት እዚኦም ኣይ ብሬንትፎርድ ክስዕሩ ኮይኑ ይስምዓኒ 2-1። ኣነስ ኖቲንግሃም ፎረስት ኢለ ኣለኹ ኖቲንግሃም ፎረስት 3-1። ኦኬ እሞ ክቡራት ተኸታተልትና ናይ ንስኻትኩም ከዓ ኣብ ኮመንት ናትኩም ከዓኒ እዘን ዝገለጽናየን ኣብአን ሓሙሽተን ኣብ ኮመንት ኣለዋ። በጋባብ ብስርዓት ከማ ጌርኩም ተጽሒፍኩም ክልተ ልክዕ ተመሊስኩም ማልያ ሽልማት ኣላትኩም። ናይ ሎማዓንቲ መደብና ነበረ ድማኒ ኣብዚኣ ክንዛዝም ኢና። ብእምነት ሓውና ከዓኒ ብሽመይን ብሽም ተኸታተልቲ ሲነማ ሰመረ እንዳመስገንኮ ኣብ ዝመጽእ መደብና የራኽበና። ሰላም፣ ቻው። ብሩክ ቅነ ሰማኻ። ቻው። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።